الفيلم كجمر جورج بيكرسن ساندران زبهالو سب حدار نعزب እዞም ሰባት ንብዙሕ ዓመታት ዝኣክል ብሓንሳብ ዝነበሩ ክኾኑ ከለዉ ናይ ገንዘብ ጉዳይ ዘጨንቖም ይብሎምን። ጆርጅን ሳንድራን ሓደ ወዲ ክህልዎም ከሎ ኣብዚ ግዜ እዚ ድማ ብውትድርና ኣብ ኣፍጋኒስታን ይርከብ። ዋላ እኳ ስድሩ ሃፍታማት ተኾኑ ወዶም ግን ሃገሩ ስለዝፈቱ ኣብ ውትድርና እንዳሰርሐ ይርከብ። ብኻልእ ኣብዚ ከተማ ጋንጊስተራት ዝበዝሕዎ ክኸውን ከሎ ኣብ ጥቓ ባንኪ ኮይኖም ሰባት ይጽበዩ ነበሩ። ቀፂሎም ሓንቲ መንእሰይ ናብቲ ባንኪ እንዳመፀት በብመዓልቱ ብዙሕ ሰልዲ ክትወስድ ረኣይዋ። ድሕሪዚ ክጽበይዋ ድሕሪ ምጽናሕ ንዓኣ ምክትታል ጀመሩ። ኣብዚ ከተማ ምጭዋይን ምስራቅን ዝተለመደ እኳ እንተኾነ ነታ ጓል ናብ ጽምዋ ክሳብ ትበጽሕ ግን ደድሕሪኣ ይኸዱ ነበሩ። ሰረቕቲ ይከታተልዋ ከም ዘለዉ ዘይፈለጠት ጓል ድማ መኪና ሒዛ ሰብ ኣብ ዘይብሉ ቦታ ምስ በጽሐት እቶም ሰረቕቲ ብቕድሚት መፅኦም ብምዕጋት ከም ትወርድ ገበርዋ። ንዓኣ እንዳፈራርሑ ድማ ካብ ባንኪ ዘውፃቶ ገንዘብ ንኽትህቦም ይሓትዋ ነበሩ። ብድሕሪዚ ጆርጅ ቪክሰን በቲ መንገዲ ይሓልፉ ኣብ ዝነበረሉ ሰዓት ነቶም ሰረቕቲ ተዓዘቦም። ኣቐዲሞም ጆርጅ መኪንኡ ጠዊዩ ኣብ ዝመፀሉ ዝነበረ ግዜ ንኽምለስ ነጊሮምዎ ነበሩ። ጆርጅ ግን እንተኾነ ካብ መኪንኡ ብምውራድ ነታ ጓል ንኽገድፍዋ ነገሮም። በዚ ድፍረቱ ዝሓረቐ ወዲ ብቤዝቦል ገይሩ ንጆርጅ ርእሱ ሃረሞ። ቀፂሉ ጆርጅ ተሲኡ ብጉስጢ ድሕሪ ምህራሙ ቤዝቦል ሒዙ እንዳፈራርሐ ነታ ጓል ክገድፍዋ ነገሮም። ድሕሪዚ ኣቐዲሙ ጆርጅ ዝሃረሞ ሰብ ተሲኡ ክጻረፍ ጀመረ። በዚ ኸኣ ጆርጅ ስለ ዝሓረቐ በቲ ቤዝቦል ገይሩ ኣብ ርእሱ ሃረሞ። ቀፂሉ ምስቶም ካልኦት እውን ጭቃጭቆሉ ዝነበረ ሰዓት ፖሊስ ናብቲ ቦታ ስለ ዝመፁ ሃዲሞም ከዱ። እንተኾነ ግን ብዘሕዝን መልክዑ እቲ ርእሱ ዝተሃረመ ወዲ ንእለቱ ዓረፈ። እዚ ከምዚ ኢሉ ከሎ እቶም ሰረቕቲ ናብ ሓላፊኦም ተመለሱ። ናይቶም ጋንጊስተር ሓላፊ ዋረን ዝበሃል ክኾን ከሎ ሰብ ጠጠው ስለ ዘበሎም ተገሪሙ ነበረ። ምክንያቱ ኣብቲ ከተማ ልዕልቶም ፖሊስቶም ሰረቕቲ ስለ ዝፍርሑ ዝኾነ ይኹን ሰብ ደፊሩ ኣይዛረቦምን እዩ። ሕጂ ግን ዋረን ቅድሚ ሕጂ ሰሚዕዎ ዘይፈልጥ ጉድ ስለ ዝሰምዐን ዝገደደ ከዓ ሓዉ ኣብቲ ቦታ ብምማቱ ስለዚ ንሓዊ ንኽፈርድ ስለ ዘለዎ ናይ ጂሚ ገዛ ብምፅራይ ኣምስዮም ከዱ። ነቲ ቅትለት ክፍጽሙ ዝመፁ ሰባት ድማ ዋረንን ዳንን ሮበንን ሊዮንን እዮም። ጆርጅ ብቤዝቦል ሃሪሙ ዝቆተሎ ብጣዕሚ ዝፈትዎ ዓርኮም ነበረ። ብዘይዚ ከዓ ዋረን ዝፈትዎ ንእሽተይ ሓዊ ብምዃኑ ብግፍዒ ሕነ ንምፍታይ መፁ። ድሕሪዚ ጆርጅ መን ምዃኑ ንምርኣይ ተጸጊዑ ኣብ ማዕጾ እንዳረኣየ ከሎ ዓይኑ ጥፍእዎ። ቀፂሎም ምስ ሰበይቱ ኣሲሮም ብሓፂን ድሕሪ ምቕጥቃጦም ኣብቲ ገዛ ንኽልቲኦም ኣቃፂሎሞም ከዱ። እዚ ከምዚ ኢሉ ከሎ ናይ ጆርጅን ሳንድራን ሓደ ወዶም ዝኾነ ጄሚ ካብ ኣፍጋኒስታን ተመለሰ። ጂሚ ገና መምፅኡ ከሎ ናይ ኣቦኡን ናይ ኣዲኡን ሞት ነገርዎ። ድሕሪዚ መቓብር ኣቦኡን ኣዲኡን ድሕሪ ምርኣዩ ምሸድቃስ ክወስዶ ይከኣለን። በዚ ሰቃቕ ዝኾነ መልክዕ ንቤተሰበይ ክቐትል ዝኽእል መን እዩ ከጻርለኒ ብምባል ኣብ ጎረቤቶም ዝርከብ ናብ ሓደ እንዳ መስተ ኸደ። ዋና ናይቲ እንዳ ቤት መስተ ፔሪ ዝበሃል ኮይኑ ካብ ኩሉ ሰብ ንገዝኦም ዝቐረበ ንሱ እዩ። ድሕሪዚ ጄሚ ቤተሰበይ ክሞቱ ከለዉ ወላ ሓደ ነገር ኣይሰማዕኻን? እዚ ኩሉ ነገር ዳተፈጠረ ኣብይ ነርካ ብምባል ሓበሬታ ንኽህቦ ሓተቶ። ፔሪ ድማ ንስድርኡ ዝቆተሉ ናይቲ ከተማ ጋንጊስተራት ስለ ዝኾኑ ብዛዕባኦም ኣሕሊፉ ክዛረብ ኣይደለየን። ይቕሬታ ኣብዚ እትወኒ ጉዳይ ኣቴ ፀገም ከምፅእ ኣይደሊኒ ዝፈልጦ ነገር የብለይን ካልእ ሰብ ሕተት ብምባል ንጄሚ ንኽኸይድ ነገሮ። እንድሕሪዚ ጄሚ ስለ ዝሓረቐ ንፔሪ ሓኒቑ ብምሓዝ እቲ ሓቂ ከም ዝነግሮ ገበረ። ኣብዚ ግዜ እዚ ድማ ፔሪ ቤተሰቡ ቅድሚ ምማቶም ኣውያት ከም ዝነበረን ኣብቲ ገዛ ዝነበሩ ሰባት ድማ ናይቲ ከተማ ዓወሉ ከም ዝኾኑ ነገሮ። ኣነ ከዓ ከይደ ንዕኦም ክድሕን እኳ እንተዘይከኣልኩ ነቲ ገዛ ኣቃፂሎሞ ድሕሪ ምውፅኦም ግን ፖሊስ ፀዊዐ ነይረየ ኩሉ ዝፈልጦ እዚ ብምባል እቲ ዝፈልጦ ተዛረበ። ድሕሪዚ ጀሚ ነዚ ምስ ሰምዐ ናብ ገዛ ናይ ስድርኡ ኸደ። ኣብቲ ገዛ ዝነበረ ኣቑሑ ኩሉ ተቓፂሉ ክኸውን ከሎ ናቱ እውን ናይ ኣቦኡን ኣዲኡን ስእሊ ግን ወላ ሓደ ከይኮነ ረኸበ። ጄሚ ነቲ ስእሊ እንዳረኣየ ኣብ ዝሓዝነሉ ዝነበረ ሰዓት ዓርኩ ግሪፍ ናብኡ መፀ። ግሪፍ ኣብቲ ከተማ ፖሊስ ኮይኑ ዝሰርሕ ክኸውን ከሎ ንጂሚ ናይ ቀረባ ዓርኩ ኮይኑ ቀተልቲ ወለዱ ንምድላይ ምስኡ ከም ዝሕግዞ ቃልኣተወሉ። ንፅባሓይቱ ንኮ ጄሚ ንነብሱ ንምርግጋ ናብ ቤተ ክርስቲያን ኣምርሐ። ሰበይቲ ጄሚ ድማ ሞርጋን ዝተባሃለት ኮይና ንዕኡ ተኸቲላ መፀት። ጄሚ ስድርኡ ሞይቶሞ ኣብ ዝሰቃየሉ ዝነበረ ሰዓት ሞርጋን ድማ ንዓይ ግዜ ትህበኒ ኣለኻን ብምባል ክትጭቕጭቆ ጀመረት። በዚ ከዓ ጄሚ ምስኣ ክከራኸር ስለ ዘይደለየ ካብኡ ወፂኡ ናብ ካፌ ኣተወ።
ድሕሪዚ ኣብቲ እንዳ ካፌ ኮፍ ኢሉ ብዝነበረሉ ሰዓት ድማ ክልተ ሰባት ብሕማቕ ዓይኒ ጥምትዎ ከም ዘለዉ ዝተውዓለ። በስ ተገሪሙ ከሎ ዓርኩ ግሪፍ ደው ኢሉ ቀልጢፉ ከም ዝመጽእ ገበረ። ግሪፍ ናይ ፖሊስ ስልጣን ተጠቂሙ ኣብቲ ቦታ ዝነበሩ ናይ ካሜራ ቅዳሕ ኣምፀሉ። ካብዚ ብተወሳኺ ድማ ናይቶም ጋንጊስተራት መራሒ ዋረን ይበሃል። ሕጂ ዋረን ዝርከበሉ ቦታ ድማ ኣብ ጀሚ ብምባል ናይ ዋረን ኣድራሻ ሃቦ። ቀፂሉ ጀሚ ካብ ዓርኩ ሓበሬታ ድሕሪ ምቕባሉ ብቕልጡፍ ዋረን ናብ ዘለዎ ቦታ ኸደ። ብኻልእ ድማ ዋረን ስፖርት ሰሪሑ ስለ ዝወድአ ንገዝኡ ክኸይድ ኣብ ምድላው ነበረ። ካብቲ ጅም ወፂኡ ልክዕ ናብ መኪንኡ ኣብ ዝኣተወሉ ሰዓት ድማ ብድሕሪት ዘይፈልጣ መኪና ብምምጻእ መኪንኡ ጋጨወቶ። ዋረን ኣብዚ ከተማ ኣሎ ናይ ዝበሃል ናይ ጋንጊስተራት መራሒ ብምዃኑ መኪናይ ከመይ ኢሉ ይጋጮ መን ስለ ዝኾንከ ኢኻ ንማኪናይ ተጋጭዋ ብምባል ንጄሚ ዓው በለሉ። ጄሚ ቀፂሉ ናይ ዋረን ፍከራ ክሰምዕ ድሕሪ ምጽናሕ ካብ መኪንኡ ብምውራድ ክሃርሞ ጀመረ። ድሕሪዚ ናይ ዋረን ገጽ ብፌስታል ብምሽፋን ናብ ዘይፈልጦ ቦታ ወሰዶ። ዋረን ክሳብ ሕጂ ነቲ ነገር ከም ፀወታ መልክዕ ዝሪኦ ዝነበረ ሕጂ ግን ቅድሚ ሕጂ ርእይዎ ዘይፈልጥ ሰብ ክቆትሎ ይፍትን ከም ዘሎ ተረድአ። ድሕሪዚ ጀሚ ቅድሚ መዓልታት ናብ ገዝኦም ከይዱ ገዝኦም ኣቃፂሉ ብዘሰቅቕ መልክዕ ዝቐተሎም ወዶም ከም ዝኾነ ተዛረበ። ኣነ ዝደልዮ ምሳኻ ኮይኖም ዝሰርሑ ሰባት ሽሞም ጥራሕ እዩ። ሽሞም እንድሕር ነጊርካን ድማ ነፃ ከም ዝገድፈልካ ቃል ይኣተውልካ ብምባል ሽሞም ንኽነግሮ ሰማዑ። ቀፂሉ ዋረን ሓቂ ስለ ዝመሰሎ ኣብቲ ግሩፕ ዘለዉ ናይ ኩሎም ኣስማት ሃቦ። ብድሕሪዚ ጄሚ ክገድፈኒ ኢሉ ይሓስብ ነበረ። ጄሚ ግን ዋረን ዝነበረላ መኪና ብምቅጻል ካብቲ ቦታ ኸደ። ኣብ ካልእ ትዕዝብትና ጄሚ ናብ ሰበይቱ ሞርጋን ከይዱ ነበረ። ሞርጋን ድማ ከምቲ ዝተለመደ ግዜ ሃብካንን ብምባል ንእሽተይ ድሕሪ ምጭቕጫቕ ኣብ ከብዱ ቁስሊ ከም ዘሎ ተዓዘበት። እዚ ዝተፈጠረ ምስ ዋረን ይበኣስሉ ኣብ ዝነበረሉ ሰዓት እዩ። ቀፂላ ሞርጋን ንናይ ሰብኣያ ቁስሊ እንዳሰፈየትሉ ኸላ ጂሚ ኣብቲ ጣውላ ዝነበረ ናይ ፍታሕ ወረቐት ተዓዘበ። ንሱ ቀተልቲ ስድርኡ ንምርካብ ኣብ ዝፅዕረሉ ዝነበረ ሰዓት ሰበይቱ ድማ ንዕኡ ንምፍታሕ ትደሊ ከም ዘላ ሕጂ ሙሉእ ንሙሉእ ነፀረሉ። ድሕሪዚ ካብዚ ንላዕሊ ምስኣ ክነብር ስለ ዘይክእል ነቲ ገዛ ገዲፍዎ ወፀ። ሞርጋን ድማ ልዕሊ ዝኾነ ግዜ ሰብኣያ ናፊቓቶ ነበረት። ስለዚ ምሸት ምድሪ ክትሰዶ ስለ ዘይደለየት ንጄሚ ናብ ገዛኣ ብምእታው ብሓንሳብ ሓደሩ። ንፅባይቱ ፖላይስ ነቲ ዝተቃፀለ ናይ ዋረን መኪና ምስ ኣስከሬኑ ረኸብዎ። ካብ ኣዕሩኽቱ ሓደ ዝኾነ ሮብ ዝተባሃለ ሰብ ገዝኡ ኣብ ተቐረብኡ ክኾን ከሎ ነቲ ሓደጋ ረኣዮ። ቀፂሉ ሮብ ናብ ሊዮን ድሕሪ ምኻድ ቀታለ ሓላፊና ሕነ ክንፈድለና ብምባል ንሕነት ተስኦ። እንተኾነ ግን ንሓላፊኦም ቀቲልዎ ኢሎም ዝሓስብዎ ዘለዉ ሰብ ካሌብ ዝበሃል ናይ ካልኦት ጋንጊስተራት ሓላፊ ነበረ። ስለዚ ንካሌብ ክንሕዞ ኣለና ብምባል ናብ ገዝኡ ኸዱ። ካሌብ ድማ ብዛዕባ እዚ ጉዳይ ዝፈልጦ ነገር ከም ዘይብሉን ናይ ዋረን ሞት እውን ገና ካብኦም ከም ዝሰምዐ ነገሮም። ድሕሪዚ ምስ ካሌብ ዝነበረት ጓል ሽጉጥ ሒዛ ብምምፃእ ጠጠው ኣበለቶም። እዚ ከምዚ ኢሉ ከሎ ጄሚ ካብ ግሪፍ ዝተዋህቦ ፍላሽ ክርኢ ጀመረ። እቲ ቪድዮ ዘርእዮ ኣቡኡ ምስቶም ጋንጊስተራት ኣብ ዝበኣሰሉ ዝነበረ ግዜ ክኸውን ከሎ ገና ክቆትሎም ዘለዎም ሰባት ከም ዘለዉ ተረድአ። በዚ ከዓ ናይቶም ዝተረፉ ሰባት ኣስማት ክሕዝ ከሎ ኣድራሽኦም ግን ክረክብ ኣይከኣለን። ንግሬፍ ፀዊዑ ድማ ንዋረን ቅድሚ ምቕታለይ ናይቶም ሰባት ኣስማቶም ተቐቢሉ እዩ ነይረ፣ ግን ዝነብሩሉ ቦታ ንምፍላጥ ስለ ዘሸገረኒ በጀኻ ተሓባበረኒ ኢሉ ሓተቶ። ግሪፍ ግን ፖሊስ ከም ምዃኑ መጠን ልዕሊ እዚ ኣብ ሕነ ምፍዳይ ክሕግዞ ስለ ዘይክእል እዚ ጉዳይ ንፖሊስ ክገድፎ ነገሮ። ጄሚ ብወገኑ ናይ ግሪፍ ሓገዝ ይተርፎ ደኣ እምበር እቲ ጉዳይ ፈፂሙ ብፖሊስ ከም ዝፍታሕ ኣይገብርን እዩ። ምክንያቱ ነቦ ዓይኒ ድፊኦም ነዲኡውን ብሓፂን ቀጥቂጦም ንዘቃፀልዎም ሰባት ኣብ ቤት ማእሰርቲ ንክዘናግዑ ከፍቅደሎም ኣይደለየን። ስለዚ ሕኑእ ባዕሉ ከም ዝፈዲ ንግሪፍ ነገሮ። ኣብ ካልእ ትዕዝብትና ግሪፍ እቶም ጋንጊስተራት ጥቃት ዘብፅሑላ ካልእ ሰበይቲ የዘራርብ ነበረ። እታ ሰብኣይ ዝተቐተላ ሰበይቲ ድማ እቶም ሰባት ተሸፊኖም ስለ ዝነበሩ ክሪኦም ኣይከኣልኩን ብጣዕሚ ጨካናት እዮም እንዳበለት ንግሪፍ ናይ ቪድዮ መረጋገፂ ሃበቶ። ድሕሪዚ ግሪፍ ነቲ ቪድዮ ብምሓዝ ናይቶም ፖላይስ ቀንዲ ኣዛዚ ናብ ዝኾነ ሆላንድ ዝተባሃለ ኸደ። ቀፂሉ እታ ሰበይቲ ዘላታ ሓዘንን ዝነገረቱ ናይቶም ሰባት ጭካንን ኣብ ዝነግረሉ ዝነበረ ሰዓት ሆላንድ ድማ ነቲ ነገር ኣቕልላ ኣቢሉ ረኣዮ።
በቃ ክሰርቁ ኣትዮም ንሰብኣይ ቀቲሎሞ እዚ ኮ ተራ ናይ ስርቂ ወንጀሊ ብምባል ብዛዕባ እታ ሰበይቲ ኣይትሕሰብ ናይቲ ሰብኣይ ናይ ኢንሹራንስ ገንዘብ ምስ ሃብናያ ንዕኡ ረሲኣ ሕጉስቲ ክትከውን እያ ብምባል ነቲ ነገር ኣቕለሎ። ግሪፍ ነዚ ብሰምዓሉ ግዜ ጂሚ ዝዛረቦ ዝነበረ ብዛዕባ ሕመም ምፍዳይ ዝብል ቁኑዕ ከም ዝኾነ ኣመነ። እዚ ከምዚ ኢሉ ከሎ ጂሚ ሄን ዝበሃል ናይ ቀደም ዓርቁ ረኸቦ። ሄን ካብ ሕጊ ወፃኢ ዝኾኑ መሳርሕታት ኣብ ምዝውዋር ዝሰርሕ ክኾን ከሎ ጂሚ ሽጉጥ ስለ ዝደለየዩ ረኺብዎ። ድሕሪ እዚ ሄኒ ዝተፈላለዩ መሳርሕታት ምስ ዝሸይጥ ሰባት ረኸቦ። ጂሚ ድማ ዘድልዩ መሳርሒ ድሕር ምውሳድ ነቶም ዝደለዮም ክሃድን ጀመረ። ብኻልእ ድማ ዳንን ሮብን ብሓንሳብ ተኣኪቦም ሰትዩ ነበሩ። ካብ መንጎኦም ዳኒ ተሲኡ ናብ ሸቓቕ ከደ። ኣብኡ ድማ ጂሚ ማስክ ገይሩ ብምምጻእ ርእሱ ክሳብ ዝስሕት ቀጥቀጦ። ድሕሪ እዚ ዳኒ ካብ ዝተቀሰሉ ድሕሪ ምትስኡ ድማ ንነብሱ ኣብ ወንበር ተኣሲሩ ረኸባ። ቀፂሉ ንጀሚ ቅድሚ ሕጂ ርእይዎ ስለ ዘይፈልጥን እንታይ ከም ዝገበሮን ንምንታይ ክቀትሎ ከም ዝደለየን ሓተቶ። ጄሚ ድማ ብግፍ ዕሳቂዮም ዝቀተልዎም ናይቶም መሳኺን ወለዲ ወዶም ከም ዝኾነ ነገሮ። ብኻልእ ድማ ሮብ ዳኒ ንሸቓቕ ኢሉ ምስ ካደ ስለዘይተመለሰ ናብ ዳን ደወለ። ጄሚ ነታ ቴሌፎን ኣልዒሉ ቀፂሉ ናትካ ሪጋዩ ሃንደበት ከይሓሰብካዮ መፂእ ክረኽበካ ብምባል ንሮብ ኣፈራርሖ። ድሕሪዚ ኣብ ቅድሚ ዳኒ ሲሚንቶ ይብፅብፅሞ ነቲ ሲሚንቶ ናብ ኣፉ ፍሰሰሉ። ንፅባሃይቱ እቶም ፖላይስ ምስ መፁ ሓድሽ ብዝኾነ መልክዑ ኣብ ኣፍ ሰብ ሲሚንቶ መሊኡ ረኣይዎ። ነቲ ጉዳይ ዝምርምር ሆላንድ ክኾን ከሎ ሆላንድ ነቲ ቀታሊ ንክረክብ ተሃንጢኡ ነበረ። ምክንያቱ ከምዚ ዓይነት ፍሉይ ገበነኛ ኣብ ዝተሓዘሉ ግዜ ነቲ ገበነኛ ዝሓዞ ሰብ ዓብ ስልጣን እዩ ዝወሃቦ። ስለዚ ሆላንድ ብወገኑ ስልጣን ይደሊ ስለ ዝነበረ ነቲ ገበነኛ ንምሓዝ ኣብ ምርብራብ ይርከብ። ኣብ ቀረብኦም ናይቲ ድንዳ መስተ ስለ ዝነበረ ናብኡ ብምኻድ ናይቲ ቪድዮ ቅዳሕ ንኸርእዮ ሓተቶ። ቴሪ እውን ናይ ገደን ኣብ ጎኒ ፖሊስ ክኸውን ስለ ዘለዎ ነቲ ቅዳሕ ካሜራ ወልዖ። በስ ድማ ሆላንድ ነቲ ቪድዮ ብዝረኣየሉ ሰዓት ነቲ ገበን ዝፈፀሞ ጄሚ ከም ዝኾነ ተዓዘበ። ብኻልእ ድማ ጄሚ ናብ ገዝኡ ብዝኸደሉ ዝነበረ ሰዓት ኣቐድማ ኣቢሎም ፖላይስ ናብ ገዝኡ ክኣትዉ ከለዉ ረኣየ። ድሕሪዚ ኣብ ገዝኡ ክፀንሕ ስለዘይክእል ድማ ናብ ናይ ሞርጋን ገዛ ኸደ። እቶም ፖላይስ ድማ ንዕኡ ተኸቲሎም ናብ ናይ ሞርጋን ገዛ መፂኦም ነበሩ። እንተኾነ ግን ሞርጋን ንጂሚ ስለ ዝተሓባበረቶ ከይሓስዎ ተረፉ። ንፅባሃይቱ ንኮ ጄሚ ካብ ድሕረጂ ኣብ ሂወታ ከምዘይኣቱን ከምዘይትሳቐን ቃል ብምእታው ገዛኣ ገዲፍላ ወፀ። ድሕሪዚ ናብ ሱፐርማርኬት ኣትዩ እንዳገዝአ ከሎ ክልተ ፖላይስ ናብኡ መፁ። ጄሚ ድማ ንዕኦም ኣሽክዒው ብናይ ድሕሪት ማዕፆ ክሃድም ከሎ ኣብኡ እውን ካልእ ፖላይስ ረኸብዎ። ምክንያቱ ሕጂ መንነቱ ፈልጦሞ እዮም። ጂሚ ግን ኢዱ ሂቡ ቅድሚ ምእሳሩ ሓደ መኪና ናብኡ መፀ። ብድሕሪ እዚ ካብቲ መኪና ዝወረዱ ሰባት ነቶም ፖላይስ ቀጥቂጦሞም ንጂሚ እውን ወሰድዎ። ሕጂ ንጄሚ ዘድሓኖ ሰብ ሊች ዝበሃል ኮይኑ ቅድሚ ሕጂ ኣብ ኣፍጋኒስታን ይፈልጦ ነበረ። ሊች ኣብ ኣፍጋኒስታን ጥራሕ ዘይኮነ ኣብ ካልእ ሃገር እውን እንተኾነ ብጣዕሚ ዝፍራሕ ሰብ እዩ። ምስ ጄሚ ድማ ናይ ልቢ ዕሩኽ ስለ ዝኾኑ ንዑ ክሕግዝ ወሰነ። ኣብ ካልእ ትዕዝብትና ሊዮን ንበይኑ ኮይኑ ይዘናጋዕ ነበረ። ሃንደበት ግን ሓደ ፖስታ ተለኣይኽዎ ምስ ከፈቶ ናይቲ ዝሞተ ዳኒ ዓርጉ ስእሊ ረኣየ። ቀፂሉ ሊዮን ነዚ ምስ ረኣየ እንዳጎየ ካብቲ ቦታ ክሃድም ዋላ እንተፈተነ ኣብ መወዳእታ ግን ብጄሚ ተጋጭኡ ርእሱ ከም ዝስሕት ተገበረ። ድሕሪዚ ሊዮን ምስ ተስአ ኢዱን እግሩን ብሰንሰለት ተኣሲሩ ነበረ። እቲ ሓደ ኢዱ ምስ መኪና ዝተኣሰረ ኮይኑ እቲ ሓደ ድማ ምስቲ መንደቕ ተኣሲሩ ነበረ። ጄሚ ድማ ናብ መኪኑ ብምእታው መኪኑ ኣተሲኡ ንሊዮን ኣብ ክልተ መቐሎ። ብኻልእ ድማ ሆላንድ ብኸመይ ንጂሚ ሒዙ ስልጣን ከም ዝረክብ ይሓስብ ነበረ። ኮነሬል ሊች ድማ ናብኡ ብምፃእ ብዛዕባ መንነቱ ፅቡቅ ገይሩ ነገሮ። ካብ ናይ ጄሚ ዓርከይ መንገዲ ኣልግስ ናይ ቤተሰብ ወደም ሕና ክፈድ ኣለዎ። ተዘይኮይኑ ግን ሆላንድ ኖይልካ ተሸግረኒ እንተኮይንካ ንዓኻን ተሕተይኻን ዘለው ከድፍኣኩም ብምባል ሊች ፈከረሉ። ኣብ ካልእ ተዘብትና ኣሰስቲ ፖሊስ ኣኼባ ይገብሩ ነበሩ። ነቲ ኣኼባ ዝመርሖ ዝነበረ ኮማንደር ካርተር ድማ ንኩሉ ሰብ መጠንቀቕታ ሃበ። ኩሎም ናይ ፖሊስ ዲፓርትመንት ኣብ ልዕሊ ጄሚ ዝተኸፈትዎ ክሲ ክዓፅዎ ኣለዎም። ሕድሕድ ኣብ ልዕሊኡ ዝተኸፈቱን ዝተኣከቡን ሰነዳት ንዓና ክወሃብ ኣለዎ ብምባል ንኩሎም ቶም ፖላይስ ኣጠንቅቖም። ካርተር እዚ ዝተዛረበሉ ምክንያት ድማ ጄሚ ሂወቱ ሕሊፉ ሂቡ ኣብ ሃገር ኣፍጋኒስታን ይዋጋእ ስለ ዝነበረ እዩ። ስለዚ እዚ ጅግናው ተልእኾ እንዳሃለወ ቤተሰቡ ስለ ዝተቐተልዎ ሕጂ ኣብ ልዕሊኡ ክሲ ክምስረት ከም ዘይብሉ ተዛረበ። ብኻልእ ድማ ካብቶም ቀተልቲ ሓደ ሮብ ጥራሕ ተረፈ።
ጄሚ ድማ ሓደ መዓልቲ ሮብ በይኑ ይኸደሉ ዝነበሩሉ ሰዓት ኣብ መንገዲ ሓዞ ንሮብ ድማ ክቆትሎ ከም ዘይደልን ካሌብ ናብ ዝበሃል መራሒ ናይ ማፍያታት ውሰደኒ ብምባል ናብ ካሌብ ከም ዝወስዶ ገበረ ድሕሪ እዚ ጄሚ ምስ በፅሐ ኣብኡ ዝነበሩ ሰባት ቀቲሉ ንካሌብ ድማ ኣሰሮ ንካሌብ ክቆትሎ ዝደለየሉ ምክንያት ድማ ኩሎም ማፍያታት ሓደ እዮም ወል ሓደ ድንጋፄ የብሎምን ኢሉ ኣብ ቅድሚ ካሌብ ሓደገኛ ዝኾኑ ከበድቲ ኣሲዳት ብምድላው ንካሌብ ኣብ ርእሱ ፍሰሰሉ ብኻልእ ድማ መርማር ሆላንድ ሕጂ እውን ስልጣን ንምርካብ ኣይዕረፈን ዋላ እኳ ዝተፈራርሖ ንስልጣን ዘለዎ ጽምኢ ግን ልዕሊኡ ስለ ዝኾነ ንግሪፍ ናብ ኦፊሱ ኣፀውዖ ንግሪፍ ድማ ካብቲ ግሩፕ ዝተረፈ ሰብ ሮብ ጥራሕ እዩ ስለዚ ሮብ ዘለዎ ሆስፒታላት ጻሪኻ ቀልጢፍካ ንገረኒ ብምባል ትእዛዝ ሃቦ ድሕሪ እዚ ድማ ሮብ ንጄሚ ንምእሳር ሓበሬታታት ይእክብ ነበረ ካብ ሓደ ገዛ ድማ ሓበሬታ ረኺቡ ኣብ ዝምለሰሉ ዝነበረ ሰዓት ጄሚ ኣብ መኪንኡ ይጽበዮ ነበረ ብድሕሪ እዚ ጄሚ ንሮብ እንዳኣዘዘ ናብ ሓደ ቦታ ወሰዶ ናይ ጄሚ ድሌት ካብቶም ግሩፕ ዝተረፈ ሰብ ንሱ ጥራሕ ስለ ዝነበረ ንዕኡ እውን ቀቲልዎ ንምኻድ ነበረ እንተኾነ ግን ሮብ ኣብ ናይ መኪናይ ኮፈና ሓደ ንብረት ኣሎ ከፊትካ ረኣዮ ብምባል ከፊቱ ከም ዝሪኦ ገበረ ድሕሪ እዚ ጄሚ ነዚ ምስ ረኣየ በዓልቲ ቤት ሞርጋን ተቐቲላ ረኸባ ነዚ ምስ ረኣየ ድማ ናይ ኣዲኡን ኣቦኡን ሞት ስለ ዝዘከረ ብሕርቃን ቀልጢፉ ንሮብ ደጋጊሙ ብምትኳስ ቀተሎ ድሕሪ እዚ ብሆላንድ ዝምርሑ ፖላይስ ክመፁ ከለዉ ግሪፍ እውን መፂኡ ነበረ ግሪፍ ድማ ኣብ ቅድሚ ኩሎም ዓዊሉ ናይ ዝኩሉ ነገር ኣቀናባሪ ሆላንድ ከም ዝኾነ ተዛረበ ትማሊ ሮብ ዘለዎ ሆስፒታል ድለይካነ ነርካ ድሕሪ እዚ ዘለዎ ሆስፒታል ምስ ነገርኩኻ ካብቲ ሆስፒታል ኣውፂኻ ብጄሚ ከም ዝቐተል ጌርካ ንሰበይቲ እውን ከም ዝቐተል ዝገበርካ ንጄሚ እውን ነዚ ወዲ ቀቲሉ ክርከብ ዝገበርካ ንስኻ ኢኻ እዚ ኩሉ ነገር ትገብሮ ዘለኻ ድማ ንስልጣን ኢልካ ኢኻ ብምባል ኣብ ቅድሚቶም ኩሎም ፖላይስ ኣዋረዶ ብድሕሪ እዚ ኩሎም ቶም ናይ ፖሊስ ሓይሊ ነዚ ኩሉ ድሕሪ ምእዛቦም ንጄሚ ክኸይድ ኣፍቀደሉ ሆላንድ ግን ክትከይድ ኣይፍቅደልካኒ ብምባል ጠጠው ከብሎ ፈቲኑ ነበረ ጄሚ ግን ንሆላንድ ቀቲሉ ናብ ካልእ ሽግር ክኣቱ ስለ ዘይደለየ ብጉስጢ ሃሪሙ ካብቲ ቦታ ገዲፍዎ ኸደ ኣብ መወዳእታ ትዕዝብትና ድማ ሓንቲ ነብሰ ጾር ዝኾነት ጓል ጓሓፍ ክትጉሕፍ ኢላ ንደገ ወፀት ንዓኣ ስዒቦም ድማ ናብቲ ቦታ ሰረቕቲ ክመፁ ከለዉ ጄሚ እውን ብተመሳሳሊ ናብቲ ቦታ መፂኡ ነበረ ቀፂሉ ጄሚ ግደፍዋ እንዳበለ ክልምኖም ከሎ ንሳቶም ግን ከም ዝቐትልዎ ብምፍካር ክኸይድ ነገርዎ ድሕሪ እዚ ጄሚ ዘፍርሕ ፍሽኽታ እንዳርኣየ እቲ ፊልም ኣብዚ ይውዳእ ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ ከም ዝፈተኹም ኣይጠራጠርን ነዛ ቪድዮ ላይክ ሼር ብምግባር ዘለኩም ሃናፂ ርእይቶ ይኹን ሓበሬታ ኣብ ኮሜንት ሴክሽን ኣቐምጡልና ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ግበሩ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ